ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ነቕርበልኩም ኣለና። ዝኸበርኩም ተዓዘብትና፣ ከመይ ተምስዩ? ንሎሚ 2 ለካቲት ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪብና ኣለኹ። ንምክትታልኩም ብኽብሪ ዝዕድም ኤደን ገብረስላሴ። ፈለማ ቀንዲ ነጥብታቱ። ሚኒስትሪ ዜና ብዛዕባ ብኣሜሪካ ዝወፀ እገዳ መገሻታት መግለፂ ኣውፂኡ። ኣብ ዓዲ ንፋስ ንኡስ ዞባ ኣኽርያ ሓዳስ መደበር ጥዕና ተኸፊታ። ምምሕዳር ዞባ ዓንሰባ ኣብ ምሕደራ ንብረትን ገንዘብን ዘተኮረ ስልጠና ወዲቡ። ፈረንሳ 600 ተወሰኽቲ ወተሃደራት ናብ ማሊ ክትልእኽ ምዃና ሓቢራ። ጃፓን ናብ ዞባ ማእከላይ ምብራቕ ሓድሽ ኣሃዱ ሓይሊ ባሕሪ ልኢኻ። ፕረዚደንት ዒራቕ ሓድሽ ቀዳማይ ሚኒስተር መዚዙ። ዝርዝራት ዜና። ሚኒስትሪ ዜና ብዛዕባ እቲ ምምሕዳር ኣሜሪካ ብዓርቢ 31 ጥሪ 2020 ዘውፅኦ ውሳነ እገዳ መገሻታት ሎሚ 2 ለካቲት ጋዜጣዊ መግለጺ ኣውፂኡ ኣሎ። ምሉእ ትሕዝትኡ ይስዕብ። ጋዜጣዊ መግለጺ ብዛዕባ ኣብ ኣሜሪካ ዝወፀ እገዳ መገሻታት። ምምሕዳር ኣሜሪካ ብ31 ጥሪ 2020 ኣብ ዘውፅኦ መግለጺ፣ ንኤርትራ ኣብ ካልኣይ ምድብ ናይተን ንገለ ዜጋታተን ኣብ ሕቡራት መንግስታት ኣሜሪካ ክነብሩ ዘፍቅድ ቪዛ ምሃብ ዝተወንዘፈለን ሃገራት ገይሩ ኣስፊርዋ ኣሎ። መንግስቲ ኤርትራ ኣብ ዝሓለፈ 20 ዓመታት ገለ ሃገራት ንስቱር ምኽንያታት ህዝቢ ኤርትራ ንምብራስ ምጉሕጓሕ ክኽተሎ ንዝጸንሓ ምሃብ ቅጽበታዊ ዕቑባን ካልእ ዝንቡዕ ስጉምታትን ብቐጻሊ ክቃወሞ ጸኒሑ እዩ። ኣንጻርቶም ተመሳሳሊ ፖሊሲታት ዝተኸተሉ ዝሓለፉ ምምሕዳራት ኣሜሪካ እውን ኣብ 2004ን 2009ን ሕጋዊ ኣቤቱታ ኣቕሪቡ እዩ። እዚ ናይ ሕጂ መግለጺ እምበኣር ካብዚ ግምታት እዚ ዝነቐለ ኣይመስልን። ዋላ እኳ ብቴክኒካዊ ረቋሒታት ምኽኑይ እንተመሰለ፣ ብዘይ ዝኾነ ሰበብ ንኤርትራ ብፍሉይ ኣነጻጺሩ ኣሉታዊ መልእኽቲ ንምሕላፍ ዝዓለመ እዩ። ስለ ዝኾነ መንግስቲ ኤርትራ እዚ ውሳነ እዚ እምብዛ ከም ዘርመሞ ይገልጽ። ምኽንያቱ ነቲ ምምሕዳር ኣሜሪካ ንዝሓለፈ ጌጋታት ንምእራም ዝኽተሎ ዘሎ ናይ ሃናጺ ጽምዶ እውጅ ፖሊሲኡ ስለ ዝጻረር። ሚኒስትሪ ዜና፣ ኣስመራ፣ 2 ለካቲት 2020። ኣብ ካልእ ዜና ምስ እንሰግር፣ ኣብ ምምሕዳር ከባቢ ዓዲ ንፋስ ንኡስ ዞባ ኣኽርያ ሓዳስ መደበር ጥዕና ብ2 ለካቲት ተመሪቓ ንኣገልግሎት ድልውቲ ኮይና። ኣብቲ ናይ ምጅማር ኣገልግሎት ስነ ስርዓት ኣብ ጨንፈር ሚኒስትሪ ጥዕና ዞባ ማእከል ሓላፊት ሰሜናዊ ምዕራብ ኣስመራ ሲስተር ህይወት ገብረ ኪዳን፣ ምኽፋት መደበር ጥዕና ዓዲ ንፋስ ኣካል ናይቲ ዜጋታት ኣብ ውሽጢ 5 ኪሎ ሜተር ኣገልግሎት ጥዕና ክረኽቡ ክካየድ ዝጸንሐ ጻዕሪ ምዃኑ ገሊጻ። እዛ ብሸውዓተ ክፍልታት ዝቖመትን መሰረታዊ ናውቲ መድሃኒትን ዓቕሚ ሰብን ዓጢቓ ተበጊሳ ዘላን መደበር ጥዕና፣ ኣገልግሎታት ክትትል ጥንስን ሕርስን፣ መደባት ክታበትን ዕቤትን ህጻናት፣ ጥዕና ፍርያምነት ስድራ ቤት፣ ኣገልግሎት ሕክምና ትሕትን ልዕልን 5 ዓመት፣ ወለንታዊ መርመራ ደም፣ ዕደላ መድሃኒትን ካልእን ከም እትህብ ኣብቲ ኣጋጣሚ ተገሊጹ። እታ መደበር ጥዕና ነቲ ኣገልግሎታት ጥዕና ንምርካብ ርሑቕ ዝጓዓዝ ዝነበረ ህዝቢ መስተርሆ ከም እትፈጥር ዝሓበረት ኣመሓዳሪት ንኡስ ዞባ ኣኽርያ ወይዘሮ ሊያ በረኸት ኣብ፣ ህዝቢ ብግቡእ ክጥቀመላን ግቡእ ክንክን ክግበረላን ተላብያ። ኤሪና ዝተወከሰቶም ነበርቲ ምምሕዳር ከባቢ ዓዲ ንፋስ፣ ምኽፋት እታ መደበር ንዝጸንሖም ሃልኪ ዝፈትሕ ምዃኑ ብምጥቃስ፣ ብፍላይ ነብሰ ጾራትን ህጻናትን ብቐረባ ኣገልግሎት ክረኽቡ እትገብር ኣስተዋጽኦ ልዑል ምዃኑ ሓቢራ። ሓላፊ ጨንፈር ሚኒስትሪ ጥዕና ዞባ ማእከል ዶክተር ተስፋይ ሰሎሞን ብወገኑ፣ ንኣገዳስነት ምኽፋት እታ መደበር ኣብ ምሕላው ጥዕና ሕብረተሰብ ብምጥቃስ፣ እትህቦ ኣገልግሎታት ንምምዕባል ኣድላዪ ደገፍ ክግበረላ ተላብዩ። ኣብ ንኡስ ዞባ ሰሜናዊ ምዕራብ ኣስመራ፣ ምስዛ ሕጂ ተኸፊታ ዘላ መደበር ጥዕና ሓዊስካ ሓሙሽተ ትካላት ጥዕና ኣለዋ። ምምሕዳር ዞባ ዓንሰባ ን60 ኣባላቱ ኣብ ምሕደራ ዓቕሚ ሰብን ንብረትን ፋይናንስን ከምኡውን ዕድጊ ዘተኮረ ስልጠና ወዲቡ። ኣብቲ ልዕሊ 10 መዓልታት ዝወሰደ ስልጠና ካብ ኩለን ንኡስ ዞባታትን ማእከላይ ቤት ጽሕፈት ምምሕዳር ንኡስ ዞባን ዝተወከሉ ሓለፍቲ ምምሕዳርን ፋይናንስን ከምኡውን ሓለፍቲ ሕሳብ፣ ተሓዝቲ ገንዘብ፣ ኣካየድቲ ሓፈሻዊ ኣገልግሎታትን ምምሕዳር ዓቕሚ ሰብን ተሳቲፎም። ብ30 ጥሪ ኣብ ዝተኻየደ መዛዘሚ ስነ ስርዓት ዋና ዳይሬክተር ክፍሊ ምምሕዳርን ፋይናንስን ዞባ ዓንሰባ ኣቶ ክብሮም ንርኣዮ፣ ዕላማ እቲ ብውሽጣዊ ዓቕሚ ዞባ ዝተዋህበ ስልጠና ስሉጥን ብቑዕን ኣገልግሎት ንምሃብ ኮይኑ፣ ትግባረ መምርሒታት ሚኒስትሪ ፋይናንስ፣ ኦዲቲንግ፣ ምሕደራ ግዜን ዘጠቓለለ ምንባሩ ሓቢሩ። ሰልጠንቲ ብግዲኦም፣ እቲ ስልጠና ከጋጥም ዝጸንሐ ጸገማት ንምእላይን ምፍታሕን ሓጋዚ ምዃኑ ገሊጾም። ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ኣብ ዘስምዖ ቃል፣ ሰልጠንቲ ተጣጢሕሎም ንዘሎ ባይታ ብግቡእ ተጠቂሞም ንዝያዳ ኣድማዒ ዕማም ብተወፋይነት ክነጥፉ ኣተሓሳሲቡ። ኣብ ከተማ ኣስመራ ንኡስ ዞባ ፓራዲዞ ተደኲና እትርከብ ቤት ትምህርቲ ካልኣይ ደረጃ ኣስመራ ሓፈሻዊ ኣብ ሃገራዊ መልቀቒ ፈተና 12 ክፍሊ ማለት ማትሪክ ናይ ዓመተ 2018 2019 ልዑል ነጥቢ ንዘምጽኡ ተምሃሮኣ ብ2 ለካቲት ሸሊማ። እቶም ንሽልማት ዝበቕዑ ተምሃሮ ካብ 3.2 ክሳብ ሙሉእ 4 ዘምጽኡ ሓሙሽተ ደቂ ኣንስትዮ ዝርከብኦም 19 እዮም። ርእሰ መምህር ናይታ ቤት ትምህርቲ መምህር ሰመረ ገብረልኡል ኣብ ዘስምዖ ቃል፣ ዕላማ ናይቲ ሽልማት ንጻዕሪ ተሸለምቲ ብምትብባዕን ኣፍልጦ ብምሃብን ኣብቶም ካልኦት ቅዱስ ቅንኢ ንምፍጣር ምዃኑ ብምሕባር፣ ተምሃሮ ብዘመዝገብዎ ዓወታት ከይተዛነዩ ጻዕሮም ኣሐይሎም ኣብ ዝቕጽል ናይ ኮሌጅ ትምህርቶም ዕዉታት ክኾኑ ተላብዩ። ኣብ ጨንፈር ሚኒስትሪ ትምህርቲ ዞባ ማእከል ሓላፊ ኣሃዱ ካልኣይ ደረጃ መምህር ዮሃንስ ሰሎሞን ብወገኑ፣ እቲ ሽልማት ንሰለስተ ኣካላት ማለት ንተሸለምቲ፣ ኣብ ቤት ትምህርቲ ዋርሳይ ይከኣሎ ናይ 12 ክፍሊ ትምህርቶም ንዝከታተሉ ዘለውን ንተምሃሮ 11 ክፍልን ዝጠምር ምዃኑ ብምግላጽ፣ ተሸለምቲ ንዝረኸብዎ ዓወት ክጽዕርሉ ተላብዩ። ኣቐዲሙ እውን ኣብ ኣብያተ ትምህርቲ ካልኣይ ደረጃ ባርካን ሰማእታትን ተመሳሳሊ ሽልማት ከም ዝዓደላ ይዝከር። ድሕሪ እዚ ሓጻር መሰጋገሪት ኣህግራዊ ዜናታት ሒዘ ክምለሰኩም እየ። ዝኸበርኩም ተዓዘብትና ምክትታልኩም ክትቅጽሉ ደጊመ ብኽብሪ ዕድም። ናብ ዜናታት ወጻኢ ምስ እንሰግር፣ ፈረንሳ 600 ተወሰኽቲ ወተሃደራት ናብ ማሊ ክትልእኽ ምዃና ሓቢራ። እዚ ተወሳኺ ሰራዊት ንማሊ፣ ኒጀር፣ ቡርኪና ፋሶን ኣብ ዘዳውብ ከባቢታት ኣንጻር ሽበራ ክቃለስ ምዃኑ ሚኒስትሪ ምክልኻል ፈረንሳ ኣፍሊጡ። ይኹን እምበር፣ እቲ ውጥን መዓስ ተግባራዊ ከም ዝኸውን ዛጊት ኣይተነጸረን ዘሎ። ፈረንሳ ኣብ ዞባ ምዕራብ ኣፍሪቃ ብሓፈሻ፣ ማሊ ድማ ብፍላይ ኣንጻር ሽበራ ከም ዝቃለሱ ዝጠቐሰቶም 4500 ወተሃደራት ኣዋፊራ ከም ዘላ ጸብጻባት ይሕብሩ። ይኹን እምበር፣ እቲ ካብ 2012 ዝተዋፈረ ሰራዊት ኣብ ምህዳእ ኩነታት ናይቲ ዞባ ዛጊት ዝጥቀስ ተራ ከም ዘይተጻወተ እዩ ዝግለጽ። ጃፓን ናብ ዞባ ማእከላይ ምብራቕ ሓድሽ ኣሃዱ ሓይሊ ባሕሪ ከም ዝለኣኸት ሓቢራ። ዕላማ እዚ ኣብ ማያት ዖማንን ከባቢኡን ዝንቀሳቐስ ሓድሽ ኣሃዱ ድሕነት መራኽብ ንግዲ ጃፓን ንምውሓስ ምዃኑ ቀዳማይ ሚኒስተር ሺንዞ ኣበ ኣፍሊጡ ኣሎ። 90 ሚእታዊት እታው ነዳዲ ሃገሩ ብመስመር ማያት ዖማን ከም ዝኣቱ ዝገለጸ ቀዳማይ ሚኒስተር ኣበ፣ ምልኣኽ ናይዚ ሓድሽ ወተሃደራዊ ኣሃዱ ኣገዳስነቱ ልዑል ምዃኑ ኣረዲኡ። ይኹን እምበር፣ ገለ ወተሃደራውያን ተንተንቲ ነቲ ኣሃዱ ኣብቲ ከባቢ ምስ ዝንቀሳቐስ ዘሎ ተመሳሳሊ ኣሃዱ ኣሜሪካ ንምጽንባር ዝዓለመ ምዃኑ ይእምቱ ኣለዉ። ጃፓን ኣብ ዝሓለፈ ወርሒ እውን ኣብ ስለያዊ ምንጽጻር ዝነጥፉ ክልተ ነፈርቲ ውግእ ናብቲ ከባቢ ከም ዝለኣኸት ጸብጻባት የረድኡ። እዚ ተደጋጋሚ ወተሃደራት ተልእኾታት ኣብቲ ዞባ ተኸሲቱ ንዘሎ ዘይርጉእ ኩነታት መሊሱ ከየጋድዶ ነቲ ከባቢ ብቐረባ ዝከታተሉ ወገናት ስግኣቶም ይገልጹ። ኣብዚ እዋን እዚ ኣብ መንጎ ኣሜሪካን ኢራንን ተኸሲቱ ብዘሎ ምትፍናን ኩነታት ዞባ ማእከላይ ምብራቕ እናኸረረ ከም ዝመጸ ይጥቀስ። ፕሬዚደንት ዒራቕ በርሃም ሳልሕ ብሰንኪ ህዝባዊ ተቃውሞታት ስልጣኑ ንዝገደፈ ቀዳማይ ሚኒስተር ነበር ዓድል ዓብዱል ማህዲ ዝትክእ ሓድሽ ቀዳማይ ሚኒስተር መዚዙ። ትማሊ 1 ለካቲት ዝተመዘዘ ቀዳማይ ሚኒስተር ተውፊቕ ዓላዊ ኣብ ውሽጢ ሓደ ወርሒ ሓድሽ መንግስቲ ብምቋም ኣብታ ሃገር ተኸሲቱ ንዘሎ ኩነታት ከህድእ ከቢድ ብድሆ ይጽበዮ ከም ዘሎ ተገሊጹ። ይኹን እምበር ምምጻእ ሓድሽ ቀዳማይ ሚኒስተር ነቲ ብፍላይ ኣብ ከተማ ባቕዳድ ተፈጢሩ ዘሎ ህዝባዊ ናዕብን ዕግርግርን ኣብ ሓጺር እዋን ከህድኦ ከም ዘይክእል ናይ ቀረባ ተዓዘብቲ ይእምቱ። ቀዳማይ ሚኒስተር ዒራቕ ነበር ዓድል ዓብዱል ማህዲ ድሕሪ ዘጋጠሞ ተሪር ህዝባዊ ተቓውሞ ኣብ ወርሒ ሕዳር 2019 ካብ ስልጣኑ ክወርድ ከም ዝወሰነ ጸብጻባት ይሕብሩ። እቲ ህዝባዊ ተቓውሞታት ገና ከም ዘይሃድአ ዝጠቕሱ እቶም ጸብጻባት ብሰንኩ ዝሰዓበ ዕግርግርን ግጭታትን ህይወት ልዕሊ 500 ሰባት ከም ዝጠፍአ የረድኡ። እቲ ተርእዮ ኣብ ዒራቕ ድሕሪ 2003 ዝኸፍአ ፖለቲካዊ ቅልውላው ከም ዘስዓበ እዮም ናይ ቀረባ ተዓዘብቲ ዝገልጹ። ኣብ ሃዋይ ሕቡራት መንግስታት ኣሜሪካ ዝተተኽለ ብደረጃ ዓለም ዝነውሐ ምዃኑ ዝተገልጸ ቴሌስኮፕ ንስእሊ ጽፍሒ ጸሓይ ልዕሊ ዝኾነ ካልእ እዋን ኣቕሪቡ ከርኢ ብምኽኣሉ ኣብ መጽናዕቲ ጸሓያዊ ስርዓት ዝለዓለ ኣበርክቶ ከም ዝህልዎ ተገሊጹ። እቲ ቴሌስኮፕ ኣቐዲሙ ዘይተነጸረ ክፋላት ጸሓይ ከነጽር ብምኽኣሉ ንጸሓይ ንምጽናዕ ከጋጥም ዝጸንሐ ብድሆታት ኣፋኺስዎ ከም ዘሎ እዮም ክኢላታት ዝጠቕሱ። ድሮ ካብቲ ዝተላዕለ ስእሊ ኣገዳሲ ጂኦግራፊያዊ ሓበሬታ ከም እተረኽበ ዝገለጹ እቶም ክኢላታት፣ ተወሳኺ ሓበሬታ ንምርካብ ጻዕርታት ይካየድ ከም ዘሎ ሓቢሮም። ጸሓያዊ ስርዓት ንምጽናዕ ክካየድ ዝጸንሐ መጽናዕትታት ኣገዳሲ ውጽኢት ይርከቦ እኳ እንተጸንሐ፣ ብሰንኪ ሕጽረት ምዕቡል መሳርሒታት ክደናጎ ምጽንሑ ግና ይግለጽ። ናይዚ ሰዓት ሓፈሻዊ ዜናዊ መሰናድኦና ኣብዚ ተዛዚሙ ኣሎ። ብሩኽ ለይቲ።